ሙቕ ሰላምታ ተቐበሉ። ብምቕፃል ሎሚ ሓደ ፕሮግራም ሒጀልኩም መፅእ ኣለኹ። እዛ ከዓ ሓደ ብኸመይ ኣብ ላፕቶፕ ፕሮግራማት ተውርድ ኢሉ ሓቲትኒ ነይሩ። ሎሚ እዚአን ፕሮግራማት እዚአን ክንርኢና ማለት እዩ። መጀመርያ ጎግል ትኸፍት። ሕጂ ኣነ ኢንተርነት ክኣትየ ፋየርፎክስ ክመርፅ እየ። ኣብ ጎግል ክሮም ተኣቲኹም ውን ኩሉ ሓደ ተመሳሳሊ እዩ። ሕጂ ኣብዚ ላዕሊ ፋይል ሂፖ ዳት ኮም ፅሒፍና እታ ዌብሳይት ክትከፍተልና እያ። እዛ ዌብሳይት ብዙሕ ፕሮግራማት ኣለዋ። እቲ ስኻ ትደልዮ ድማ ኣብዚያ ክትረኽቦ ትኽእል። ኣብዚያ ብራውዘርስ እንተኣቲና ብዛዕባ በዓል ፋየርፎክስ ጎግል ክሮም ዩሲ ብራውዘርስ ከነውርድ ንኽእል ኢና። ኣብዚ ኸ እንትማል ዌር ኣለካ፣ ፎቶሾፕ ኣለካ። ምናልባት ትደልዮ ዘለካ ስኻ እንተ ደሪኺትካዮ ኣብቲ ላዕሊ ኸይትካ ትፅሕፍ ማለት ሕጂ ኣነ ኣብዚያ ስካይፕ ክብል እየ። ምክንያቱ ስካይፕ ከውርድ ደልየ ኣለኹ። ድሓር ኢንተር ይብላ ማለት እዩ። ዳይሬክት ሕጂ ኣብዚ ወሲዳት እንላ ማለት እዩ። ስካይፕ ናይ ዊንዶውስ ተደሊኻ ተቐጣማይ ዘሎ እዩ። ናይ ስካይፕ ፎር ማክ ትብ ዘለካ ናይ ማክ ጥቀም እንተኾንካ ማለት ሕጂ ኣነ ናይ ዊንዶውስ ደልየ ኣለኹ። ኣብዚያ ዳውንሎድ ይብላ ማለት እዩ። ዳውንሎድ ምስ በለትኒ ከምዚ ክመፃኒ እዩ እቲ ሓደ ፔጅ። እዚ ሓበሬታት ኣለካ ብዛዕባ እቲ ናይ ታክስታይ ማለት እዩ። ኩሉ እዚ ኣብዚ ብዛዕባኡ ሓበሬታት ዝኾነ ክትወስድ ትኽእል ኢኻ። ንስኻ ብኸመይ ይቕይርዎ፣ ብኸመይ ክስታይ ይገብርዎ፣ ኮመንትስ ትፀሓፍሉ ገለ ክትርኢ ትኽእል ኢኻ ማለት እዩ። ሕጂ ትቐንዲ ገዳሲ ግን ኣዝያ ዳውንሎድ ትብል ዘላ ኣብ ናይ ላዕሊ ኩርናዕ የማን ኣዋ ጥቡቕ ማለት እዩ። ሕጂ ትፅበያ ቁርብ ኣብዚ ኣብዚ ቁርብ ምስ ተፀበቃ እያ ሴቭ ፋይል ትብል ማለት እዩ። ኣብዚኣ ሴቭ ፋይል ምስ በልካ ኣብ ላዕሊ ሰማያዊ ክመፃካ እዩ። ብፍላይ ፋየርፎክስ ጥቀም እተ ኮይንካ ዳይረክት ዝሕብረካ። ሕጂ ኣብ የማን ክሊክ ምስ ገበርካ ኦፐን ኮንቲኒ ፎልደር ትብላ ማለት እዩ። ድሓር ኣበይ ከም ዘሎ ክትፈልጥ ናበይ ከም ዝወረደ ማለት እዩ። ሕጂ ኣብዚ ከፊትልና ኣሎ ኣብ ታሕቲ ብሕንጣጥ ሰማያዊ ገይርና ኣሎ። ኣብዚኣ የማን ክሊክ ንሃርም ማለት እዩ። የማን ናይ ማውዝ ማለት እዩ። ድሓር ኣብቲ ላዕሊ ራን ኣዝ ኣድሚኒስትሬተር ዝበሃል ኣሎ። ኣብኡ እንጥቡቅ ማለት እዩ። ኣብዚኣ ምስ በፅሓ ሕጂ ኣብዚ ቋንቋታት ኣለና። ቋንቋ ሕጂ ከምቲ ዝድለ ንደለካዮ ቋንቋ ክትከፍታ ትደሊ ብኡ ትመርፅ ማለት እዩ። ካብኡ መሪፅካ ቋንቋ ምስ ወዳእካ ኢሽተመ እሱ ዝብል ዘሎ ብታሕቲ ኣብኡ ትጥቡቅ ማለት እዩ። ኣብዚ ምስ መፃና ድማ ሕጂ ኣብዚ ታሕቲ ኣለዋ ና ክልተ ቦክስ። እሰን እንተደሊኹም ክሊክ ግበርዎን እንተደሊኹም ክደፍዎን ብዙሕ ንዓኹም ተሸግር ኣይኮነን። ድሓር ኣብቲያ ቫይተር ትብልዋ ማለት እዩ። ሕጂ ኣብዚ ቫይተር ምስ በልኩማ ክሳብ ሳት ውርድ ቁርብ ግዜ ክወስደልኩም እዩ። ሕጂ ከምዚኣ ምስ ገበርኩማ ተቐጢላ ኮሊላ ኮሊላ ምስ ወድአት ከምዚ ዓይነት ከተምፃልኩም እያ ኣንሜል ዶም ብል ኣሎ። ካብኡ ድሓር እታ ናትካ ኢሜል እቲኻ ኣብኡ ቫይተር ትብላ ክላስ ኣቲኻ ኣለካ ማለት እዩ። ወዲኢኻ ኣብዚኣ ድሓር ድማ ብኸመይ ክትረኽባ ኣብዚኣ ሰርች ትገብራ ማለት እዩ። ሰርች ኢልካ ትፅሕፋ መፅሓፍካ ኢንተር ትገብራ ኣቲኻ ኣለካ ማለት እዩ። ከምቲ ኮይኑ እውን ብደገ ክትረኽባ ትኽእል ኢኻ። ኣብዚ ብደገ መፂኻ ክልተ ግዜ ትሃርም ኣብኡ ተኣቱ ማለት እዩ። እያ እዚኣ ትመስል እታ ፕሮግራም። ሓፈሻዊ እትስኹም ትደልይዎ ፕሮግራም ካልእ ዓይነት ተመሳሳሊ እንተኮይኑ ከምዛ ዘረአኹኩም መገዲ ጌይርኩም ኣብታ ዌብሳይት ኣትኹም ሰርች ትገብሩ። ካብኣ ምስ መፀትኩም ከምዚኣ መስርሕ እዚኣ ጌይርኩም እትያ ትደልይዋ ነገር ተውርዱ። ኣብ ከምዚ ናገበርኩም ዝኾነ ነገር ሕላኽላኻት እንተጋጢሙኩም ቁርብ ትሸገረኩም ገለ ተዳእሃልዩ ኣብ ዩቱብ ኮመንት ግበሩለይ። ኣነ ድማ ብተገዳስነት ክምልሰልኩም እየ ማለት እዩ። እዛ ቪድዮ እንተዳ ፈቲኹማ ሸርን ላይክን በሉና። ክሳብ ብካልእ መደብ ክሳብ ንራኸብ ድማ ሰላም።